سلام كورات اختاتلتي خميس أنيحكم نحزي نبخم زحرنا يوم قدستي معبالتات بزعبا من هرواقا ندادي برين تقمون مسنا إيران أومان سمعنا تتحيزوز وصا زي مرقان زقالس حبريتا بزعباتي أب سمين إثيوبيا زغطل زلو سقاطات خونات إيرتران أب كلات عفارنا محارن زكير زلو تادراو جيجتات زقالس حبريتان بزعبا مقلزتات جيتاتشو ردا جيجت دوبات عفارن من قصاص حالتات فانون مزاي مرجع إسرائيل أب تاريخ تهاجر مس متأثر محبرسو زوسن فصامه بزعبا مخانون بزعباتا تولد إثيوبياوي زخونن صحفيت أنصار نتانياهو زلعلتو حسابات زملكت حبريتا لعلواي مرح إيران تريرا قوام زلو محسن رزاي أب لعلواي بيت مخرج دحنا شيمو وكم زلو زقلص حبريتان بزعبا ترامب ركب إيران أمريكان كم صوتا تشيز بمقلاص قطباوي صغطي قصر مخانو زقلصلو حبريتان رزر محوالات حزنا قريبنا لنا كسمو داتا صنيحكم كتكاتلو بخبر عدبكم بريزيدنت غزياو ممحدر تግራይ ዝነበረ ጌታቸው ረዳ ምስ ፌደራል መንግስቲ ብምትሕባር ኣብ ልዕሊ ኤርትራ ኩናት ናይ ምኽፋት ውጥን ከም ዘለዎ ይገልጽ ኣሎ። ሰራዊት ትግራይ ምስ ሰራዊት ፌደራል ብምጽምባር ናብ ኤርትራ ንምስጋር ዝተሓሰበ ወታደራዊ ውዲት ብብልሓት ከም ዘፈሸለ ድማ ኤርትራውያን ይገልጽ ኣሎም። ጌታቸው ረዳ ብወገኑ እቲ ስጋት ካብ ኤርትራ ከም ዝኾነን ሰራዊት ትግራይ ንምክልኻል ድሉ ምዃኑን ይገልጽ ኣሎ። ወታደራዊ ምንቅስቃስ ዓፋርን ፋኖን ኣብ ካብታት ደቡብ ትግራይን ዓፋርን ኣብ መንጎ ሓይልታት ጸጥታ ዓፋርን ሓራ መሬትን ተባሂሉ ጽውዑ ጥዋት ሓይልታት ናይ ሰዓታት ዝወሰደ ተኹሲ ከም ዝተኻየደ ምንጭታት ይሕብሮም። እቲ ግጭት ሰራዊት ትግራይ ናብ መሬት ዓፋር ኣትዩ ብዝብል ዝተለዓለ ከም ዝኾነን ጸኒሑ ግና ብስንኪ ጊጋ ምርዳእ ከም ዝኾነ ተገሊጹ እዩ። ብተወሳኺ ኣብ ክልል ኣምሓራ ከባቢ ጎጃም ኣብ መንጎ ፋኖን ሰራዊት ፌደራልን ብርቱዕ ኩናት ይካየድ ከም ዘሎን ሓይልታት ፋኖ ድማ ዓወት የመዝግቡ ከም ዘለው ይግለጽ ኣሎ። ዓለም ለኸ ዕዳጋ ነዳዲ ብስንኪ ኣብ ዙርያ ወሽመጥ ባሕሪ ሆርሙዝ ዘሎ ፖለቲካውን ጸጥታውን ዘይምርጋእ እናወስኸ ይመጽእ ከም ዘሎ ተገሊጹ። ድሕሪ ዕረፍቲ መወዳእታ ሰሙን ዕዳጋ ኤስያ ክኽፈት ከሎ ዋጋ ድፍድፍ ነዳዲ ብሬንት ድማ ብ91 ሳንቲም ወሰኽ ከም ዘርአየ ተገሊጹ። ኣብ ሓደ በርሚል ድማ $84 ከኣት ከም ዝኻኣለን ናይ ኣሜሪካ ዌስት ቴክሳስ ኢንተርሚዲየት ብ61 ሳንቲም ወሰኽ ብምርኣይ በርሚሉ $78.79 ከም ዝበጽሐ ሮይተርስ ጸብጺቡላ። ዓለም ለኻዊ ቁጠባ ሕዚ እውን ብጂኦፖለቲካዊ ወጥረታት እቲ ዞባ ብቐሊሉ ክናወጽ ከም ዝኽኣለ ምርኣያ ኮይኑ ከም ዘሎ ተገሊጹ እዩ። ኣብ ዝሓለፈ ሰሙን ኦማንን ንወሽመጥ ባሕሪ ሆርሙዝ እንደገና ንምኽፋት ዘኽእል ስምምዕነት ክበጽሕ እየን ዝብል ሰፊሕ ተስፋ ተፈጢሩ ነይሩ። ዋጋ ነዳዲ ልዕሊ 800 ምንካይ ድማ ኣርዩ ነይሩ። ቅድሚ እቲ ውግእ ካብ ዓለም ለኻዊ ቀረብ ነዳዲ 1.50 ዝሓልፈሉ እዚ ስትራቴጂካዊ መስመር ምዕጻው ኣብ ዓለም ለኻዊ ሰንሰለት ቀረብ ጸዓትን ዓብዪ እንቅፋት ዝፈጠረ ጉዳይ ከም ዝነበረ ይግለጽ እዩ። ሕዚ እቲ ስምምዕነት ብጭቡጥ ናብ ተግባር ዘይምቕያሩን ዘይምርጋብ ብምፍጣሩን ኣብቲ ዕዳጋ ዝነበረ ሓጺር ተስፋ መሊሱ ብምጽርማት ነቲ ወሰኽ ነዳዲ ኣስዒብዎ ከም ዘሎ እዩ ዝተገለጸ። ካብ ምንዋጽ እቲ ቁጠባ ድሕሪት ዘሎ ቀንዲ ጉዳይ ናይ ተህራንን ዋሽንግተንን ናይ ሓይሊ ሚዛን ግጭት ከም ዝኾነ ዝፍለጥ ኮይኑ ቴህራን ምስ ኦማን ትገብሮ ዘለና ሽምግልና ስምምዕነት ኣብ መዛዘሚ ምዕራፍ ከም ዘሎ እኳ እንተተገለጸ ኣሜሪካ ቀዲሞም ክማሉ ዝግብኡ ሓያል ቅድመ ኩነታት ከም ዘለዉ ኣጥቢቓ ብምግላጻ ግን እቲ ጉዳይ ካብ ተራ ናይ ንግዲ መስመር ናይ ምኽፋት ድርድር ንላዕሊ ዓሚቑ ናይ ፖለቲካ ጸቕጢ መፍጠሪ መሳርሒ ኮይኑ ከም ዘሎ ይግለጽ እዩ። ኢራን ነዚ ውሳነ መስመር ማይ ከም ስትራቴጂካዊ ናይ ድርድር ካርታ ምጥቃማ ክሳብ ዘይቋረጸት ዓለም ለኻዊ ዕዳጋ ነዳዲ ኣብዚ ናይ ወጥሪ ዓንኬል ክናወጽ ከም ዝኽእል ኩነታት የመልክቱ እዮም። ኣብ ናይ እስራኤል ፖለቲካ ትንተና ምርጫታት ኩሉ ግዜ ምስ ግጭት እስራኤልን ፍልስጤምን ከምኡ ድማ ምስ ዞባዊ ድሕነት ጥራሕ ተታሒዞም ከም ዝለዓሉ ዝገለጸት ትውልድ ኢትዮጵያዊት ማሕበራዊት ተጣባቒት ጸሓፊት ዝኾነት ሮኒ ፋንታነሽ መልካይ መጻኢ ምርጫ ግን ካብ ዶባትን ድሕነትን ወጻኢ ኣብ ውሽጣዊ ማሕበረሰብን ፍርኻስ ክስዕብ ከም ዝኽእልን ኣጠንቂቓላ። ካብ ኢትዮጵያ ናብ እስራኤል ዝተጓዓዘት ኣብ እስራኤል ድማ ኣብ ዝተገለሉ ክፋላት ማሕበረሰብ ዝዓበየት ሮኒ ብፍላይ ድማ ኣብ ሕንፍሽፍሽ ድኽነት ምስ ዝርከቡ ስድራቤታት መናእሰያት ብቐረባ ከም ሰርሐት እያ ትገልጽ። ይኹን እምበር ኣብ ዝሓለፉ ሒደት ዓመታት ናይዞም ዝተገለሉ ክፋላት ማሕበረሰብ ናይ ብሓቂ ተጣባቒት ማሕበራዊ ስቓት ናይ ቀዳማይ ሚኒስትር ቤንያሚን ኔታንያሁ ዘመነ ስልጣን ንምንዋሕ ተባሂሉ ናብ ሕሱም ፖለቲካዊ ንግዲ ከም ዝተቐየረ እያ ኣቃሊዓ ዘላ። እታ ጸሓፊት ብቐንዱ እትቃወሙ ካልእቲ እስራኤል ትሰሜን ብደገፍቲ ኔታንያሁ ዝስዕብ ፖለቲካዊ ተረኻ ከም ዝኾነን እዚ ኣመር እዚ ድማ ኣብ ወሰናት እስራኤል ንዝነብሩ ትሑት ቁጠባዊ ዓቕሚ ንዘለዎም ዝውክል ዝነበረ እኳ እንተኾነ ሕዚ ግና ደጋፊ ኔታንያሁ ምዃንን ዘይምዃንን ጥራሕ መለክዒ ዝገበር ሓደገኛ ፖለቲካዊ መሳርሒ ኮይኑ ከም ዘሎ እያ ትገልጽ። እዛ ትውልደ ኢትዮጵያዊት ዜግነት እስራኤላዊት ዝኾነት ጓል ኣንስተይቲ ንኔታንያሁ ምድጋፍ ብቐጥታ ናይ ግዳይነት ካባ ዘልብስ ክኸውን ከም ዝኽኣለን ንዓኣቶም ምቋም ድማ ኣብ ድኽነት ዝዓበየ ሰብ እኳ እንተኾነ ጨቋኒ ልሂቅ ከም ዘብል እያ ገሊጻ ዘላ። ናይ ኔታንያሁ ኣካይዳ ዘገርም ተቃርኖ ንሱ ባዕሉ እውን እንተኾነ
ናይ ቀዳሚት እስራኤል ወይ ድማ ናይ ላዕለዋይ ደርቢ ልሂቅ ምስሊ እዩ ብምባልያ ሮኒ ትማጎስ ዘላ ኣብ ሃብታም ስድራ ቤት ዝዓበዩን ኣብ ኣሜሪካ ድማ ውርያት ትካላት ዝተምሃሩን ኔታንያሁ ርእሶም ከም ጠበቃ ድኻታት ገይሮም እኳ እንተቀረቡ ብተግባር ግና ላዕለዋይ ናይ ካፒታል ስርዓት ብምስጓም ማሕበራዊ ውሕስነት ዝቆረጹን መንግስታዊ ኣገልግሎት ናብ ብሕቲ ዝቀየሩን መራሕዮም ብምባል በዚ ምክንያት ድማ ኣብ ዘመነ ስልጣኑ እታ ሃገር ናብ ዝለዓለ ደረጃ ቁጠባዊ ዘይማዕርነት ክትበጽሕ ከምኡ እውን ኣብ ወሰናት ዝርከቡ ኣብያተ ትምህርትን ሆስፒታላትን ብሕፅረት ባጀት ክዳኸሙ ገይሮም እዮም ክትብልያ ወቀሳ ዘላ እዚ ታሪካዊ ወሳኒ ምርጫ ኣብ ዝመጽእ ወርሒ ጥቅምቲ እስራኤል ድምጾም ንባሃብ ክመጹ ከለው እቲ ምርጫ ኣብ ፖለቲካ ጸጋምን የማንን ወይ ድማ ኣብ ሃገራዊ ድሕነት ጥራሕ ዝተንጠልጠለ ከም ዘይኾነ የግዳስ እቲ ምርጫ ታሪካዊ ማሕበራዊ ቁስልና ንናይ ሓደ ፖለቲካዊ መራሒ ህልውናን ምዕቃብ ተባሂሉ ተታሒዙ ክቅጽል ንፈቅድ ዲና ወይስ ነቲ ዝፈራረሰ ሕብረተሰብና መሊስና ንምህናጽ ነቲ ናይ ቢቢላንድ ፖለቲካዊ ዕርዲ ነፍርሶ ዝብል ዝውስን ምዃኑ እታ ጸሓፊት ኣጥቢቓ ኣተሓሳስባ እያ ዘላ ላዕለዋይ መራሒ ኢራን ሞይታባ ዓሊ ካሜኒ ነቲ ላዕለዋይ ፖለቲካዊ በዓል መዚ ዝኾነ ማሕሰን ረዛኢ ኣብቲ ናይቲ ሃገር ላዕለዋይ ቤት ምኽሪ ሃገራዊ ድሕነት ፍሉይ ወኪል ገይሩ ሸይምዎ ኣሎ እዚ ሹመት እዚ ብፍላይ ድማ ቴህራን ምስ ዋሽንግተን ኣብ ዘለዋ ውጥሪ ኣብ ከባቢ ቀላይ ሆርሙዝ እተካይዶ ዘላ ጂኦፖለቲካዊ ፍሕፍሕ ኣብ ማእኸል ዝወፅእ ኮይኑ ናይ ኢራን ቀጻሊ ተሪር ስጉምታት ዘመልክት ምዃኑ ተገሊጹ ኣሎ እዚ ወዲ 71 ዓመት ማሕሰን ረዛኢ ኣብ ፖለቲካውን ወታደራውን መዋቕር ኢራን ዓሚቕ ሱር ዘለዎ ውልቀ ሰብ ከም ዝኾነ ይንገረሉ ኣብ 1980ታት ኣብ ዝነበረ ውጊ ኢራን ኢራቅን ኣብ ኢራን ቅዱስ ምክልኻል ተባሂሉ ዝጽዋዕ ሓዊሱ ን16 ዓመታት ኣዛዚ እቲ ሓይሊ ሰራዊት ሓለዋ ሰውራ ኮይኑ ከም ዘገልገለ ይንገረሉ ብተወሳኺ እውን ኣብ መንጎ ፓርላማን ሕግታትን ሕፁያትን ኣብ ዝግምግም ቤት ምኽሪ ሓለውቲ ዝፍጠሩ ዘይምርዳእትን ኣብ ዝኾነ ትካል ዝኾነ ላዕለዋይ ግደ ክጻወት ከም ዝጸንሐ ይፍለጥ እዚ ናይ ድሕረ ባይታ ታሪክ ንረዛኢ ኣብ ማእኸል ውሳነ መሃብ እታ ሃገር ዘይናወፅ ጽልዋ ዘለዎ ሰብ ገይርዎ ከም ዘሎ ይግለጽ ናብቲ ቤት ምኽሪ ድሕነት ምምጻእ ረዛኢ ናይቲ ኣህጉራዊ ሕብረተሰብ ቀልቢ ዝሰሓበ ከም ዝኾነን ብሰንኪት ቀረባ እዋን ዝሃቦ ብናይ ሓይሊ ቃላት ዝተመልአ መግለጽታት ከም ዝኾነን እዩ ዝተገለጸ እቲ ውልቀ ሰብ ኢራን ኣብ ልዕሊ ቃላይ ሆርሙዝ ንዘለዎ ቁፅር ካብ ዝኾነ እዋን ላዕሊ ቀዳምነት ዝህቡ ክኾኑ ከም ዝኽኣሉን ኣብ ዝሓለፈ ወርሒ ድማ ኣብ ዝገብርዎ መደረ ነቲ ናይ ማይ መስመር ምቁፅጻር ካብ 10 ዓመታት ኣቶሚክ ቦምብ ንላዕሊ ዋጋ ከም ዘለዎ ብወግዒ ከም ዝተዛረበ ይዝከር እዩ ብተወሳኺ ሓይሊ ባሕሪ ኣሜሪካ ኣብ መደባት ኢራን ዘንበሩ ማዕቐብን እገዳን እንተዘይኣልዩ ዋሽንግተን ከቢድ ሓደጋን ህልቂት ሰብን ከም ጽበያ ዝሓለፈ ሰሙን ተሪር መጠንቀቕታ ከም ዝሃበ ይዝከር እዩ ስለዝኾነ ድማ እቲ ላዕለዋይ መራሒ ካሚኒ ነዚ ዝመስል ተሪርን ጸረ ኣሜሪካን መርገፂ ዘለዎ ሰብ ኣብቲ ወሳኒ ዝኾነ ቤት ምኽሪ ድሕነት ምሻሙ ድማ ኢራን ንዝኾነ ይኹን ናይ ወጻኢ ጸቕጥታት ንምቕልባስ ተሪር ኣቋም ከም ዘለዋ ዘመላኽት እዩ ተባሂሉሎ ፕሬዝደንት ኣሜሪካ ትራምፕ ምስ ትካል ዜና ኣክሲዮስ ኣብ ዘካይዶ ናይ ቴሌፎን ቃለ መሕተት ኣብ ልዕሊ ኢራን ተነቢሩ ዘሎ ቁጠባዊ ጸቕጢ ዝያዳን ክሕየል ምፍቃድ ድሉው ምዃኑ ገሊጹ ኢራን ምስ ኦማን ኣብ ጉዳይ ቀላይ ሆርሙዝ ክሳብ ሕዚ ኣብ ስምዕነት እኳ እንተዘይበጽሐትን ቴህራን ቀዳም ሓደሽቲ ቅድመ ኩነታት እኳ እንተቐረበትን ፕሬዝደንት ትራምፕ ግና ኣብዚ ሓጺር ቃለ መሕተቱ ዝኾነ ዓይነት ወታደራዊ ፈኸራ ካብ መሃብ ተቆጢቡ እዩ እቲ ፕሬዝደንት ኣብ ዘረብኡ ሓይሊ ባሕሪ ኣሜሪካ ዝገብሮ ማዕቐብ እግዳ ኢራን ንኣዝዩ ሕማቕ ኩነታት ከም ዘእትዎ ጠቒሱ እዩ በቲ ካልእ ሸነኽ ድማ ዋጋ ነዳዲ ኣብ ሓደ በርሚል ናብ $75 ብምውራዱ ምክንያት ኣሜሪካውያን ተጠቀምቲ እቲ ቁጠባዊ ጸቕጢ ብዙሕ ከም ዘይተሰምዖም ተዛሪቡ እዩ ዋሽንግተን ምስ ኢራን ዘለዋ ብውረደይ ብዝተመልአ ርክብ ክገልጽ ከሎ ድማ ኩሉ ነገር ክመዓረር እዩ ኩሉ ግዜ ፍትሕ ኣሎ እዩ ነገሩ ልክዕ ከም ጾታ ቼዝ እዩ ብምባል ምስላዊ ኣገላልጻ እዩ ተጠቒሞም ብተወሳኺ መንግስቲ ኣሜሪካ ኣብ ልዕሊ ኢራን ዘለዎ ኣካይዳ ሕዚ የዝሕሎ ከም ዘሎ ትራምፕ ኣመላኺቱ እዩ ምሳቶም ኣብ ክፋል ድርድር ጥራሕና ዘለና ዝበለ ንሱ ኣብ ኢራን ዘሎ ልዑል ናህር ዋጋ እታ ሃገር ገንዘብ ኣልቦ ምዃናን ብስቕታ ንዕዘብ ኣለና ብምባል ናይ ዋሽንግተን ናይ ሕዚ ስትራቴጂ ኣብራህሪ እዩ ዘሎ